ጸብጻብን ሓደ ኣገዳሲ ዝኾነ ናይ ምልክታ ፕሮግራም ከቕርበልኩም እየ። እዚ ዝቐርብ ምልክታ ክትከታተሉን ኣብቲ ዝመጽእ ዘሎ ረቡዕ ኣብ ሽወደን ዝግበር ሰላማዊ ሰልፊ ብዝምልከት እዚ ምልክታ እዚ ክትከታተሉን ብድሕሪኡ ከዓ ኣብዚ ሰሙን እዚ ዝህሉ ኩነታት ኣየር እንታይ ከም ዝመስል ንክልቲአን ነዚኣተን ርኢና ናብ ሓፀርቲ ዜናታት ከሰጋግርኩም እየ። ምሳይ ጽንሑ ጽንሑ። ህጹጽ ጻውዒት ሰላማዊ ሰልፊ ኣብ ከተማ ስቶክሆልም። ብምኽንያት ጥርናፈ ስድራ ቤት ንረቡዕ 15 ታሕሳስ 2021 ካብ ሰዓት 9 ክሳብ ፋዱስ ኣብ ሱንድበሪ፣ ካብ ሰዓት 1 ክሳብ ሰዓት 3 ኣብ ሰሪር ቶሬት፣ ካብ ሰዓት 3 ክሳብ ሰዓት 5 ኣብ ሚንት ቶሬት ክካየድ ምዃኑ እናሓበርና፣ ኩላትኩም ግዳይ ጥርናፈ ስድራ ቤት ዝኾንኩም ኤርትራውያንን ደቂ ካልኦት ዜጋታትን፣ ከምኡውን ኩሉ ሰብ ሕልና ተደናጋጺ ኣብቲ ዝተጠቕሰ ዕለትን ሰዓትን ተረኺቡ ድጋፉ ክህብ ብትሕትና ንጽውዕ። ብፍላይ እዚ እዋን እዚ ኣብ ኣፍሪቃ ወሪዱ ዘሎ መዓት ኣዝዩ ዘሻቕልን ድቃስ ዝኸልእን ብምዃኑ ብዘለና ዓቕሚ ድምፂ ክንከውን ይግባእ። ሎሚ ንዓይ፣ ጽባሕ ንዓኻ እሞ ብምድግጋፍ ዘይሕለፍ ጸገም የለን። ንዝያዳ ሓበሬታ ናብ ቁጽሪ ቴሌፎን 07 62 87 72 70 ወይ 07 39 43 75 15 ወይ ድማ 07 35 86 94 78 ብምድዋል ደዊልኩም ተወከሱና። ኣሰናዳኢት ኮሚቴ።